ዳግማይ ሰላምታና ተቀበሉ ክቡራት ሰማዕትና ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ብሶሙን እዚ ክቐርብ እዩ ምክትታልኩም ንዕድም ሬድዮ ኤረና ናይ ሎሚ ሩቡዕ 18 ጥሪ ትሕሶ ኣብ ውልቀ መለኽትን ባህርያቶምን ንሶም ንገዛ ርእሶም ኣብ ራዕዲ ከም ዝነብሩ ዘተኮረ ኮይኑ ውልቀ መለኽ ዩጋንዳ ነበር ኢዲ ኣሚን ዳዳ ከም ኣብነት ክቐርብ እዩ ውልቀ መለኽቲ ናብ ስልጣን ክመፁ ዝጥቀሙሉ ሜላ እውን ክስዕብ እዩ ውልቀ መለኽቲ ኣብ ራዕዲ እዮም ዝነብሩ ብ24 መጋቢት 1974 ሰሉስ ለይቲ ውልቀ መለኽ ዩጋንዳ ኢዲ ኣሚን ዳዳ ሕማቕ ሕልሚ ሓሊሙ ባህሪሩ ካብ ድቃሱ ተስኡ ኢዲ ኣሚን ናብ ሕልሙ ብናይ ገዛ ርእሱ ወተሃደራትን ሓለውትን እናተቐስለዩ ሓሊሙ ካብ መደቀሲኡ ተስኡ ድማ ብፊነስትራት ቕልቂሉ ናብ ደገ ክጥምት ጀሚሩ ተመሊሱ ናብ ዓራቱ ኸይተመልሰ መሬት ወጊሑ ብዛዕባ ውልቃዊ ህይወት ኢዲ ኣሚን ዳዳ ትትርኽ ጓሉ ባቢ ሰላም ሺዳያ ንሳ ኣቦኣ ዝበዝሕ ለይቲ ፈጺሙ ከም ዘይድቅስ እንተደቂሱ እውን ባህሪሩ ከም ዝትስእ ብምግላጽ ካብ ለይቲ ኣብ ግዜ ቐትሪ ምድቃስ ዝያዳ ውሕስነት ከም ዝህቦ ለይቲ ተስኡ እውን ነቶም ሓለውቱ ተገምጢሉ ከም ዝሕልዎም ትሕብር ውልቀ መለኽ ኢዲ ኣሚን ዳዳ ካብ ድቃሱ ኣባህሪሩ ዘተስኦ ሕልምታት መብዛሕትኡ በገዛ ወተሃደራቱን ሓለውቱን እናተቐስለን ከሎ ዘርእዩ ብምንባሩ ፈጺሙ ኣብ ራዕዲ ይነብር ነይሩ በዚ ድማ ንዝኾነ ሰብ ኣይኣምንን ነይሩ ዋላ እውን ነቶም ናይ ቀረባ መሳርሕቱ ክትብል ጓሉ ባቢ ሰላም ሺዳ ትገልጽ ኣብ 1971 ፕሬዚደንት ዩጋንዳ ነበር ሚልተን ኣቦተ ናብ ኣኼባ ሓበራዊ ጸጋ ኮመንዌልዝ ንምስታፍ ናብ ሲንጋፖር ኣብ ዝገሸሉ እዋን ኢዲ ኣሚን ዳዳ ኣብ ልዕሊኡ ወተሃደራዊ ዕልዋ ብምክያድ ስልጣን ጨቢጡ ካብታ ዕልዋ ዘካየደላ መዓልቲ ትሒዙ ድማ ንገዛ ርእሱ ዕልዋ ከየካየደሉ ኣብ ራዕዲ ነይሩ ኢዲ ኣሚን ንዝኾነ ይጻባኣኒ እዩ ዝበሎ ብትእዛዙ ዘይከይድ ጥርጡር ናይ ቀረባ ዝማዱ ኸይተረፈ ዝቐተለ ብምንባሩ ህዝቢ ካብኡ ይርዕድ ነይሩ ኢዲ ኣሚን ከዓ ብተመሳሳሊ ተግባሩ ስለ ዝፈልጥ ካብ ህዝቢ ይርዕድ ነይሩ ፕረዚደንት ኣዛዚ ሰራዊትን ሓይሊ ኣየርን ሓለቓ ስታፍ ዶክተር ሼክ ናይ ህይወት ሙሉእ ፕረዚደንት ጀነራል ፊልድ ማርሻልን ካልእ ስልጣንን ንገዛ ርእሱ እናዓደለ ክሳብ 1979 ኣብ ስልጣን ዝጸንሐ ኢዲ ኣሚን ዳዳ ሰብ ዘይኣምንን ንኹሉ ድማ ብዓይኒ ጠርጠራ ይጥምትን ብምንባሩ ዝበዝሕ እዋን ካብ ከተማ ውፅእ ኢሉ ምሕድግ ኣብ ዝበለ ገዛውቲ ክሓድር ይመርጽ ነይሩ ንመሳርሕቱ ብጾቱን ናይ ቀረባ ተሓባበርቱን ብራዕዲ ጥርጠራ በብሓደ ሃለዋቶም ዘጥፈ ኢዲ ኣሚን ሓደ እዋን ኣብ ዘመሓላለፎ ኣዋጅ ነፍሲ ወከፍ ዩጋንዳዊ ዜጋ ኣባላት ሰራዊት ኣባላት ጸጥታ ንውሕስነቱ ሓላፍነት ከም ዘለዎም ብምግላጽ ዝኾነ ሰብ ኣንጻሩ ዘለዓል ንጥፈታት ምዝዕዘብ ናብ ፖሊስ ከመልክት ኣዚዙ ጠባሒ ዩጋንዳ ቡቸር ኦፍ ዩጋንዳ ዝብል ሳጓ ዝተጠመቐ ኢዲ ኣሚን ጀነራል ቻርለስ ኣሩበ መራሒ ሰራዊት ንዝነበረ ወዱ ዘምኡ እውን ብዓይኒ ጥርጠራን ፍርሕን ይርዮ ብምንባሩ ብዕሱባት ወተሃደራት ከም ዝኽበብ ገይሩ ነብሱ ከም ዝቐትል ገይርዎ ምስ ሓለውቱ ዝጠርጠረን 3 ኣንስቱ በብሓደ መዓልቲ ብምፍታሕ ደቁ ዘኽታማት ከም ዝኾኑ ገይሩ ጃዕፈር ኣሚን ዝተባህለ ወዱ ንኢዲ ኣሚን ብዛዕባ ኣቡኡ ክዛረብ እንከሎ ካብ ፍርሒ ዝተላዕለ ኢዲ ኣሚን ምስ ሰብ ወላ እውን ምስ ባዕሉ ዝሸመሙ ላዕለዎት ሓለፍቲ ምርኻብ የስግኦ ከም ዝነበረ ዝበዝሕ ግዜ እውን ናብ ቤት ጽሕፈቱ ከም ዘይወፍር ኣብ ክንድኡ ኣብ ገዛ ኮይኑ ከም መሓደር ይፍትን ከም ዝነበረ ይገልጽ ፍርሒ ኢዲ ኣሚን ኣብ ዳርጋ መብዛሕትኦም ውልቀ መለኽቲ ዝረአዩ ካብ ስታሊን ክሳብ ኣልቀዛፊ ሓያሎ ውልቀ መለኽቲ ኣብ ህዝቢ ዘውርድዎ ፍርሒ ራዕድን መቕተልትን ናብኦም ተመሊሱ ከይመጾም ዳርጋ ለይቲ ኣይድቅሱን እዮም ነይሮም ዝኣምንዎ ሰብ እውን ኣይነበሮምን እዞም ሕጂ ብህይወት ዘለዉ እውን ብተመሳሳሊ ኢዲ ኣሚን ዳዳ ፕረዚደንት ብዝነበረሉ ሲቪላዊ ምሕደራ ናብ ወተሃደራዊ ብምቕያር ኩሉ ዓይነት ምሕደራ ብወተሃደራት ከም ዝትካእ ገይሩ ደገፍቲ ናይቲ ካብ ስልጣን ዝዓለዎ ሚልተን ኣቦተ ዝነበሩ ወተሃደራት ይኹኑ ሲቪል ሰራሕተኛታትን ሰላማውያን ሰባትን በብሓደ ይኹን ብጃምላ ኣጽኒትዎም
ቤት ጽሕፈታት ጸጥታ ብምቋም ብምኽኒት ምሕላው ጸጥታ ሃገር ኩሎም ዝተቃወምዎ ኣካላት ሕብረተሰብ ጨዊው ኣሲሩን ቀቲሉን ኣብ ምስቃይ ዜጋታት ብኣካል ከም ዝሳተፍ ዝነበረ ዝንገረሉ ኢዲ ኣሚን መራሕቲ ሃይማኖት፣ ጋዜጠኛታት፣ ስነ ጥበባውያን፣ ፈራዶ፣ ጠበቓታት፣ ተማሃሮ፣ ምሁራን፣ ወጻእተኛታት ካብ ብሔሩ ወጻኢ ዝኾኑ ካልኦት ብሔራት ኣብ ምጽናት ተዋፊሩ። ኣብ ዩጋንዳ ራዕዲ ብምስፋን ድማ ካብ 300 ክሳብ 500,000 ዝግመቱ ሰባት ከም ዝቐተለ ዝተፈላለያ ማሕበራት ተጣበቕቲ ሰብኣዊ መሰላት ይገልጻ። ኣብ 1978 ሰራዊት ታንዛንያ ንዩጋንዳ ክቆጻጸራ ምስ ጀመረ ኢዲ ኣሚን ሃዲሙ ናብ ስዑድ ዓረብ ኣምሪሑ። ኣብ 2003 ድማ ኣብ መበል 75 ዓመቱ ዓሪፉ። ንሱ ንመወዳእታ እዋን ኣብ ዝገበሮ ቃለ መሕትት ብዛዕባ እቲ ዝገበሮ ዝኾነ ጣዕሳ ከም ዘይስምዖ በንጻሩ ናፍቖት ከም ዘለዎ ገሊጹ ነይሩ። መብዛሕትኦም ውልቀ መለኽቲ ናብ ሳይኮፓት ማለት ናብ ንውጻት እዮም ዝቕየሩ። እዚ ድማ ብዘይከኦም ካልእ ፈላጥ ከም ዘየለ ፈጺሙ ጣዕሳ ዘይስምዖም ናይ ሓዘን ጓሂ ፍቕሪ ይኹን ካልእ ስምዒታት ዘይብሎም ኮይኖም ይተርፉ። ዘውርድዎ በደላት ድማ ምኹኒ ኮይኑ ይስምዖም። ውልቀ መለኽቲ ኣብ ልዕሊ ህዝቦም ጥራይ ኣይኮነን ፍርሒ ዘለዎም። ኣብ ጎረባብቲ ሃገራትን ካልኦት ሃገራትን እውን ኩሉ ግዜ ምስ ረዓድዮም በዝኻዮም ተጓዮም ኣንጻር ጎረባብቲ ሃገራት መጥቃዕትታት ዝፍንዎ። ኢዲ ኣሚን ዳዳ ንኣብነት ኣብ 1978 ንሰሜናዊ ክፋል ታንዛንያ ብምውራር ሰፊሕ መሬት ናብ ግዝኣት ዩጋንዳ ከእትዎ ፈቲኑ። እዚ ፈተነ ድማ ንኩናት ታንዛንያን ዩጋንዳን ከም ዝጅመር ገይሩ። ፕረዚደንት ታንዛንያ ጁልየስ ነረሬ ኣብ ልዕሊ ወራሪ ሃገሩ ጸረ መጥቃዕቲ ክካይድ ኣዚዙ ዩጋንዳውያን ዕጡቓት ድማ ኣብ ጎኒ ታንዛንያውያን ተሰሊፎም። ተግባር ኢዲ ኣሚን ተገምጢሉ ናብ ርእሱ መጺዎ። ሬድዮ ኤረና How to become a tyrant ማለት ከመይ ጌርካ ውልቀ መለኽቲ ትኸውን ዝብል ኣብ ልዕሊ ውልቀ መለኽቲ ዝተገብረ መጽናዕቲ ኣብ ቴሌቪዥን ኔትፍሊክስ ቀሪቡ ነይሩ። ብመሰረት ሰነድ ኣብ ዓለም ዘለውን ዝነበሩን ውልቀ መለኽቲ ዳርጋ ሓደ ዓይነት ጠባይ ክህልዎም እንከሎ ናብ ስልጣን መጽኦም ውልቀ መለኽቲ ክኾኑ ዝጥቀሙሉ ሜላታት እውን ተመሳሳሊ እዩ። ኣብ ገለ ሜላታቶም ዝፈላለ ዝመስል እኳ እንተኾነ ሓበራዊ ረቑሓ ግን ኣለዎም። መጀመርታ ግን ውልቀ መላኺ ዲክታተር ወይ ታይራንት እንታይ ማለት እዩ? መልሱ ብሕፅር ዝበለ ጨቋኒ ጸቓጥን መሓድራ መንግስቲ ዝኽተል ሰብ እዩ። ፍጹም ሓይሊ ድማ ኣለዎ። ውልቀ መለኽቲ ብዘይከኦም ካልእ ክመርሕ ዝኽእል ሰብ ከም ዘየለ ከኣምኑ እንከለዉ ካልእ ፈላጥ ሰብ ዘሎ ይመስሎምን እዩ። ብዘይከኦም ካልእ ሽግር ክፈትሕ ዝኽእል ሰብ የለን። ኣብ ልዕሊ ካልኦት ሰባት ንዕቀት ኣለዎም። ንሶም ጥራዮም ፈላጣት ፈተውቲ ነብሶም ድማ እዮም። ብመሰረቲ ሓያሎ ውልቀ መለኽቲ ዘጽንዐ ሰነዳዊ ፊልም ውልቀ መላኺ ንምዃን ዝግበሩ ብኸም ዝስዕብ ይገልጾም። ውልቀ መለኽቲ መጀመርያ ዝለማመድዎ ምምዳር እዩ። ኩናት፣ ቅልውላው፣ ዘይመረግጋእ ምስ ዝህሉ ሰባት ኣብ ሸቐልቀል እናሃለዉ እዞም ሰባት ከመይ ኢሎም ናብ ስልጣን ይድይቡ እዮም ዝሓስቡ። ምስ ዝተወደቡ ወይ ዝዓጠቑ ጉጅለታት ተጸንቢሮም ናይ ምዝራብን ምምዳርን ብቕዓት የማዕብሉ ወይ ብተፈጥሮ ናይ ምዝራብ ተውህቦ ኣለዎም። ኣብ ግዜ ቅልውላው መፍትሒ ዝብልዎ ሓሳባት የቕርቡ። መብዛሕትኦም ውልቀ መለኽቲ ሓያላት መደርቲ እዮም። ናይዚኦም ኣብነት ኣዶልፍ ሂትለር ጀርመን፣ ጆሴፍ ስታሊን ሕብረት ሶቪየት፣ መንግስቱ ሃይለማርያም ኢትዮጵያ፣ ፊደል ካስትሮ ኪዩባ ይርከብዎም። እዞም መራሕቲ ይኹኑ ካልኦት ናይ ምምዳር ዓቕሚ ስለ ዝነበሮም ህዝቢ ክእምኑ ቀሊል ነይሩ ንዕኦም። ዝበዝሑ ውልቀ መለኽቲ ዝኾኑ ሰባት ኣብ መጀመርያ ናቶም ምንቅስቓስ እዮም ዝፈጥሩ። ትርግታ ልብን ድሌት ህዝብን ተረዲኦም ኣብ ጎኒ ህዝቢ ምዃኖም ይሕብሩ። ሽግር ህዝቢ ሽግሮም ከም ዝኾነ ይዛረቡ። ቀንዲ ኣጀንዳኦም ገይሮም ከም ዝሕዝዎን ከም ዝፈትሕዎን ይዛረቡ። ሰዓብቲ ምስ ረኸቡ ካብ ዝነበረ ተፈልዮም ሓድሽ ምንቅስቓስ ይፈጥሩ ወይ ድማ ነቲ ዝነበረ ምንቅስቓስ ብዝጥዕሞም መገዲ ናይ ገዛ ርእሶም ማኒፌስቶ የውፅኡ። መራሕቲ እቲ ምንቅስቓስ ኮይኖም ድማ ናብ ስልጣን ይድይቡ።
መብዛሕትኦም ውልቀ መለኽቲ ንሰውራ ወይ ምንቅስቓስ ዝመርሑ እዮም። ኣብነት ፊደል ካስትሮን ሮበርት ሙጋቤን ክጥቀሱ ይኽእሉ። መብዛሕትኦም ውልቀ መለኽቲ ኣብ መጀመርያ ፈታሕቲ ሽግር ኮይኖም ስለ ዝረኣዩ ብህዝቢ ፍትዋት እዮም። ንሳቶም ነዚ ብግቡእ ስለ ዝርድእዎ ብኣግኡ ናብ ጥቕሞም ከውዕልዎ እዮም ዝጓየዩ። ናይ ህዝቢ ምዃኖም ይገልጹ። ተራ ክዳውንቲ ወይ ድማ ዩኒፎርም ናይ ካድር ወይ ወታደራዊ ክዳውንቲ ለቢሶም ሃንደበት ምስ ህዝቢ ይሕወሱ። ከምስሉ ገረብ ይተኽሉ፣ መኪና ይዝውሩ፣ ናብ ስራሕ ትሕቲ ቅርፂ ብምኻድ ብኣካል ይሳተፉ። ብኸምዚ ናይ ህዝቢ እምነት ይድልቡ። ንህዝቢ ረኣዩ ኣነ ሓደ ካባኹም እየ ብዘስምዕ ንጥፈታት የእሙኑን ልቢ ይሰርቁን። ህዝቢ ብወገኑ ፕረዚደንትናኮ ካብ ምችኡ ዘይቅይር ፃዕራምዩ ብምባል እምነት ይሕድሩ። ዝበዝሑ ውልቀ መለኽቲ ኣብ መጀመርያ ውልቀ መለኽቲ ክኾኑ ሓሳብ ዘይጸንሖም ክኾኑ ይኽእሉ እዮም። ገለ ጣቕዒት ህዝቢ ዘስክሮምን ኣብ ስልጣን ክቕጽሉ ዝደልዩን ክኾኑ እንከለዉ ገለ ድጉል ናይ ኣነነት ጠባዮም ዘንጸባርቑ እዮም። ገለ ድማ ጌጋ ብምፍጻሞም ብገበን ከይሕተቱ ክሳብ መወዳእታ ኣብ ኮረሻ ክጸንሑ ዝደልዩ እዮም። ዝበዝሑ ንሃገሮም ካብ ካልኦት ሃገራት ይንጽልዋ። ኩሉ ባዕልና ብባዕልና ዝብል ኣመር የልዕሉ። ጸላእተ ህዝቢ ድማ ይፈጥሩ። ዘይመረግጋእ ምርኩስ ብምግባር ኣብ ውሽጢ ሃገር ወይ ካብ ሃገር ወጻኢ ጸላእቲ ይፈጥሩ። ኣጋጢሙና ዘሎ ሽግር ብሰንኪ እገለዩ ጎረቤት ሃገር ጽቡቕ ናይ ትደሊንያ እዚ ህዝቢ ጸላኢኻዩ እናበሉ ሽግሮም ናብ ካልእ የላግብዎ። ዳርጋ ኩሎም ውልቀ መለኽቲ ናይ ህዝቢ ዝብልዎ ጸላኢ ፈጢሮም እዮም። ንኣብነት ኣዶልፍ ሂትለር ኣይሁዳውያን፣ ፊደል ካስትሮ ኣሜሪካውያን፣ ኪም ጆንግ ኡን ናይ ሰሜን ኮርያ፣ ካብ ኣባሓጎ ዝወረሶ ደቡብ ኮርያ ይርከብዎም። ውልቀ መለኽቲ ንሓቂ ይቐትልዋዮም። ሬድዮ፣ ጋዜጣ፣ ቴሌቭዥን ብመንግስቲ ከም ዝውነን ይገብሩ። ናይ ብሕቲ ሜድያ ይኽልክሉ። ኣብዘን ናይ መንግስቲ ማዕከናት ዜና ናታቶም ፕሮፓጋንዳ ጥራይ ከም ዝዝረብ ይገብሩ። ንህዝቢ ሓንጎሉ ሓጺቦም ኩሉ ዝብልዎ ከእምንዎ ይፍትኑ። ናይ ብሕቲ ሜድያን ጋዜጠኛታትን ቀንዲ ጸላእቶም ይገብርዎም። መቐናቕንቶም የጥፍኡ፣ ብዙሕነት ሰልፍታት ኣየፍቅዱን፣ ሃገር ብዝመርሕዎ ሰልፊ ጥራይ ከም እትመሓደር ይገብሩ፣ ንመቐናቕንቶም ይኣስሩ፣ ይቐትሉን ይሕቅቑን። ውልቀ መለኽቲ ተኣማንነት ስለ ዘይብሎም ወላውን ንብጾቶም መቓልስቶም ይቐትሉ ወይ ይኣስሩ። ሰውራ ወይ ምንቅስቓስ ክዕወት ንዝገበሩ ብጾት ምስኦም ዝቃለሱ ግን ከኣ ጸለውቲ ብህዝቢ ዝፍተው እንተኾይኖም ውዒሎም ሓዲሮም ክትክእዎም ስለ ዝኽእሉ ኣብ ምሕቃቕ ሰባት ብኣቶም እዮም ዝጅመሩ። መቓልስቶም ብፍላይ ርእይቶ ዝህቡ ለውጢ ዝደልዩ እንተኾይኖም ምሕረት ኣይገብሩሎምን እዮም። ፍርሕን ራዕድን ከም ዝነግስ ይገብሩ። ብብዝሒ ኣብያተ ማእሰርቲ ይሰርሑ። ዝበደለን ዘይበደለን ይእሰር። ለውጢ ዝጽውዑ ተኣሲሮም ይሳቐዩ። ሰላማዊ ሰልፊ ዘካይዱ ናይ ለውጢ ሰባት ድሃይ ከም ዘይርከቦም ጌሮም ይጠፍኡ። ውልቀ መለኽቲ ነዚ ዝገብሩ ሰብ እንተ ዘይርዒዱ ስለ ዘይግዝኣሎም እዩ። ህዝቢ ከም ዝድንቁር ይገብሩ። ዝተምሃረ ንቑሕ ሕብረተሰብ ኣብ ስልጣን ኮፍ ከም ዘየብሎም ስለ ዝርድኡ ብዝተኻለ መጠን ዝበዝሕ ክፋል ሕብረተሰብ ከም ዝድንቁር ይገብሩ። እቲ ቁንጣሮ ዝተምሃረ ከም ዘገልግሎም ይገብሩ። ንምሁር ወይ ንዝነቕሐ ኣከላቢቶም ካብ ሃገር ከም ዝወፅእ ይገብሩ ወይ ኣሳቢቦም ይኣስርዎ። ንቑሕ ሕብረተሰብ ንውልቀ መለኽቲ ከም ዘየቕስንዎም ብምርዳእ ኣንጻር እዮም ዝሰርሑ። ናይ ትምህርቲ ካሪክለም ይቕይሩ። ብዛዕባ ቅድሚኦም ወይ ምስኦም ዝነበሩ ታሪኽ ከም ዘይንገር ይገብሩ። ታሪኽ ብናታቶም ወይ ምንቅስቓሶም ከም ዝጅምር ይገብሩ። ኣብ ክንዲ ብስነ ፍልጠት ብካድርነት ፕሮፓጋንዳን ዝመሃሩ ከም ዝበዝሑ ይገብሩ። ብፍላይ መንእሰያት መጻኢ ሃገር ብምዃኖም ሰቢኾም ዕላማታቶም የእምንዎም፣ ብዝተፈጥረ ሃገራውነት ኣሚኖም ሃገራውያን ብዝብል የጠምቕዎም። እሙናት ሓንጎሎም ዝተሓጽቡ ካድረታትን ደገፍትን የፍርዩ። ጥሜት ከም መሳርሒ ይጥቀምሉ። ሰብ እንተጸጊቡ ሕቶታት ከብዝሕ እዩ። ስለዚ ህዝቢ ጠሚዩ ብኸብዱ ከም ዝሓስብ ይግበር። መዓልታዊ ንጥፈታቱ ድማ ብዛዕባ መግቢ፣
ስእነት መግቢ ክብሪ መግብን ካልእን ክዛረብ ከም ዝሕልፎ ይግበር ብማሕረዝ ዝኣቱ እኽሊ ብመንግስቲ ከም ዝመሓደርን ከም ዝእከብን ይግበር ጥሙይ ከብዲ ብዘይካ ብመግቢ ብካልእ ክሓስብ ከም ዘይክእል ይርድኡ እዮም ሰባት ኣብ ንሓድሕዶም ከም ዘይተኣማመኑ ይገብሩ ኣብ መንጎ ህዝቢ ብብዝሒ ተጸናጸንቲ ብምውፋር መንግስቲ ዝሓሚ ከም ዝእሰርን ከም ዝግረፍን ይረጋገጽ ኣብ መንጎ ህዝቢ ናይ ሓሶትን ራዕድን ወረታት ማለት ባዶ ሰለስተ ይዝርጋሕ ሰብ ካብ ሰብ ከም ዝፈርህ ይግበር ውልቀ መልእኽቲ ኣባላት ሓንቲ ስድራ ቤት ከይተረፈ ሓድሕድ መፍረራህ ከም ዝህልዎም ይገብሩ ሃብቲ ሃገር መጓሕጓሕ ሃብቲ ሃገርን ቁጠባን ኩሉ ብምቁፅጻር ናብ ጅቦኦም ከም ዝኣቱ ብምግባር ቁጠባ ፍጹም ይቆጻጸርዎ ውልቀ መልእኽቲ ሓንቲ ሃገር ብፍጹም ክቆጻጸሩ ኩሉ መሓውራት መንግስቲ ብምቁፅጻር ሰራዊትን ኣባላት ጸጥታን ብቐጥታ ከም ዝእዘዝን ኣብ ትሕቲ ቁፅጽሮም ከም ዝኾነን የረጋግጹ ሬድዮ ኤረና እዚ ዝተጠቕሰ ብሓፈሻ ውልቀ መልእኽቲ ዓለም ዝጥቀምሉ ሜላታት ኮይኑ ውልቀ መልእኽቲ ኣፍሪቃ እውን ከምቲ ኣቐዲሙ ናይ ኢዲ ኣሚን ዳዳ ዝተገልጸ ተመሳሳሊ ባህሪ ዘለዎም ኣህጉር ኣፍሪቃ ንዓሰርታት ዓመታት ኣብ ኮረሻ ስልጣን ኮፍ ብዝብሉ ውልቀ መልእኽቲ ኣዝያ ህብብቲ እያ እዞም ውልቀ መልእኽቲ ካብ 2011 ኣትሒዞም በብሓደ ካብ ስልጣን ክእለዩ እኳ እንተጸንሑ ገና ካብ 20 ክሳብ 40 ዓመት ኣብ ስልጣን ኮፍ ዝበሉ ውልቀ መልእኽቲ ብምህላዎም ግን እዛ ኣህጉር መሊኣ ናብ ዲሞክራሲያዊ ምሕደራ ክትሰጋገር ገና ዝተርፋ ግዜ ኣሎ ብ6 ታሕሳስ ወዲ 89 ዓመት ፕሬዚደንት ካሜሮን ፖል ቢያ ኣብ ስልጣን ካብ ዝድይብ መበል 40 ዓመቱ ክጽምብል እንከሎ ን43 ዓመታት ንኢኳቶርያል ጊኒ ዝመርሐ ቴዎዶር ኦቢያንግ ድማ ኣብ ዝተኻየደ ምርጫ ብምስታፍ በትረ ስልጣኑ ከም ዝናዋሕ ገይሩሎ እዞም ክልተ መራሕቲ ዕድመ ደፊኦም ጥራይ ዘይኮነ ን14 ዓመታት ኣብ ስልጣን ኮፍ ኢሎም መንበረ ስልጣኖም ንሓድሽ ወለዶ ከረክቡ ቁርባት ዘይምዃኖምን ካብኡ ሓሊፎም ኣብ ስልጣን ክቕጽሉ ዝሕልኑ ምዃኖምን ዘተሓሳስብ ጉዳይ እዩ መራሕ ካሜሮን ፖል ቢያ ኣዝዩ ዝኣምኖም ሰባት ኣብ ስልጣን ብምድያብ ን40 ዓመት ዝቐጸለ መሪሕነት ከረጋግጽ እንከሎ ክወዳደርዎ ዝኽእሉ ተቃወምቲ ወገናትን ሰልፍታትን ካብ ገጽ ምድሪ ክሕቅቖም ጸኒሑ ኣብታ ሃገር እቲ ፕሬዚደንት ክቕየር ኢልካ ምሕሳብ ከም ነውሪ ክረአ እንከሎ ወዲ 51 ዓመት ወዱ ፍራንክ ቢያ ስዒቡ ናብ ስልጣን ክድይብ ምቅራባት ይገብር ከም ዘሎ ዝናፈስ ወረሎ መራሕ ኢኳቶርያል ጊኒ ቴዎዶር ኦቢያንግ ካብ 2016 ኣትሒዙ ቴዎስሮ ንጎማ ምኽትል ፕሬዚደንት ገይርወዩ ኣብ መሪሕነት ዝቕጽል ዘሎ ኢኳቶርያል ጊኒ ብሰደድ ነዳዲ ሃብታም ሃገር እኳ እንተኾነት ሃብቲ ኣብ ኢድ ፕሬዚደንትን ወዱን ከምኡውን ውሕዳት ደገፍቶም ዝኣቱ ብምዃኑ ዝበዝሕ ህዝቢ ሃገር ኣብ ድኽነት እዩ ዝነበር ነዞም መራሕቲ ስዒቦም ን38 ዓመታት ንኮንጎ ብራዛቪል ዝመርሐ ወዲ 78 ዓመት ፕሬዚደንት ዴኒስ ሳሱን ጌሶ ን36 ዓመት ንዩጋንዳ ዝመርሐ ወዲ 78 ዓመት ፕሬዚደንት ዮወሪ ሙሰቨኒ ን31 ዓመት ንኤርትራ ዝመርሐ ወዲ 80 ዓመት ፕሬዚደንት ኢሳያስ ይርከብዎም ፕሬዚደንት ኮንጎ ብራዛቪል ዴኒሳኑ ቁዋም ብምኽያር ኣብ ምርጫታት እናተሳተፈ ኣብ ስልጣን ኣሎ ዮወሪ ሙሰቨኒ ንወዱ መራሕ ሰራዊት ገይሩ ብጸጥታ ክድልድል እንከሎ ፈጺማ ምርጫ ዘየካየደት ኤርትራ ዝመርሕ ኢሳያስ ኣፈወርቂ ድማ ክትካይልካ ዘይሕሰብን ብምጉዕጻጽ ፕረስ ንግዲ ምንቅስቓስን ካልእ ኩሉ ኣብ ላዕሊ ዝተጠቕሰ ባህርያታት ውልቀ መልእኽቲ ዘንጸባርቕ መራሒ እዩ ኣህጉር ኣፍሪቃ ሓያሎ ውልቀ መልእኽቲ ሕሊፋያ ኣብ 2011 ኣብ ቱኒዝያ ድሕሪ ዝጀመረ ምልዕዓል ጽድያ ዓረብ ንዳሓርን ተርኢና ጥራይ 10 ኣዝዮም ሓያላት ፈጺሞም ዘይድፈሩ ዝመስሉ ዝነበሩ ውልቀ መልእኽቲ ብሓይሊ ህዝቢ ካብ ስልጣኖም ተዓልዮም እዮም ኣብ ግዜ ጽድያ ዓረብ ቀዳማይ ግዳይ ናይቲ ምልዕዓል ዝኾነ መራሕታ ምልዕዓል ዝጀመረላ ሃገረ ቱኒዝያ ፕሬዚደንት ዜን አልዓበዲን ቤን ዓሊ እዩ እቲ ንቱኒዝያ ካብ ሕዳር 1989 ክሳብ ጥሪ 2011 ን23 ዓመታት ዝመርሐ ቤን ዓሊ ቅድሚ ፕሬዚደንት ምዃኑ ኣባል ሰራዊት
ሚኒስተር ምክልኻል ከምኡውን ሚኒስተር ውሽጣዊ ጉዳያት ኮይኑ ሰሪሑ እዩ። ቤን ዓሊ ኣብዚ ዝተጠቕሰ በዓል መዚ ኮይኑ ብምስርሑ ሰራዊትን ክፍሊ ጸጥታን ሃገር ኣብ ጎኒ እዮም ነይሮም። ኣንጻሩ ዝግበር ዝነበረ ምልዕዓልን ተቃውሞን ድማ ብእዋኑ ይሕምሽሽዎ ነይሮም። በዚ ምኽንያት እቲ ፕሬዚደንት ነበር ፈጺሙ ዘይድፈር ሰብ እዩ ዝመስል ነይሩ። እንተኾነ ኣብ መሓድሩ ዝመረሮ ህዝቢ ብዝገበሮ ምልዕዓል ኣብ ውሽጢ 4 ሳምንታት ስልጣኑ ራሕሪሑ ናብ ስዑድያ ክምራሕ ተገዲዱ። ቀጺሉ ብድምፂ ህዝቢ ካብ ስልጣን ዝተዓልወ ፕሬዚደንት ሕስኒ ሙባረክ እዩ። ሕስኒ ሙባረክ ከም ቤን ዓሊ ኣባል ሰራዊት ብፍላይ ድማ ኣባል ሓይሊ ኣየር እዩ ነይሩ። ኣብኡ እውን ልዑል ስልጣን ነይርዎ። ኣብ ፖለቲካ ግብፂ ሰራዊት ኢዱ ዘእቱ ብምዃኑ ሕስኒ ሙባረክ ን30 ዓመታት ዝቐጸለ ብህፁፅ ናይ ግዜ እዋን ክመርሕ ሓጊዝዎ እዩ። ኣብ መወዳእታ ግን ሰራዊት ምስ ህዝቢ ብምውጋኑ ካብ ስልጣን ክዕሎ ኽኢሉ። ብ25 ጥሪ 2011 10 ሽሓት ዜጋታት ግብፂ ናጽነት ፍትሕን ሰብኣዊ ክብርን መሰልን ዝብሉ ጭርሖታት ሕላገቶም ገይሮም ኣንጻር መንግስቲ ሕስኒ ሙባረክ ንመጀመርያ ግዜ ናብ ጎደናታት ብምውፃእ ተቃውሞኦም ከስምዑ ጀሚሮም። ካብ መዓልቲ ናብ መዓልቲ እናወሰኸ ብምምፅኡ ድማ ቁፅሮም ናብ ሚልዮናት ደይቡ ካብ ስልጣን ዓሊሞ። ቀጺሉ ፍጹም ዘይድፈር ዝመስል ዝነበረ ንሊብያ ን42 ዓመታት ዝመርሐ ሙዓመር አልቀዛፊ እዩ። ንገዛ ርእሱ ሓው ብምባል ዝጽውዕ ኮሎኔል ሙዓመር አልቀዛፊ ብሓደ መስከረም 1969 ብዕልዋ መንግስቲ ስልጣን ካብ ዝሕዝ ክሳብ ብ20 ጥቅምቲ 2011 ብጥይት ተወጊኡ ዝቕተል ኣብ ስልጣን ጸኒሑ። ኣብ ልቢ ደገፍቱ ዓሚቕ ፍቕሪን ክብርን ዘሕደረ ኣብ ልቢ ጸላእቱ ድማ ዓሚቕ ጽልእን ቅርሕንትን ዘንገሰ ቀዛፊ ካብ መራሕትን ህዝብን ዓለም ብገለ ድናቖት ብገለ ድማ ብጽላኣት ዝረአ ዝነበረ እዩ። መሪሕነት ሙዓመር አልቀዛፊ ንተቐናቐንቱ ዝኣስርን ሃለዋቶም ከም ዝስወር ዝገብርን ሊብያ ብዘይክኡ ካልእ ክመርሓ ዘይክእል ዝመስሎ ዝነበረ መሰረታዊ ሰብኣዊ መሰላት ዘየኽብር ነይሩ። ብጽድያታት ዓረብ ዝተተባብዑ ሊብያውያን ቀዛፊ ካብ ስልጣን ክእለ ዝጽውዕ ሰላማዊ ሰልፍታት ምስ ጀመሩ ኣብ ክንዲ ብሰላም ብሓይሊ ክጭፍልቖም ይፈቲኑ። እቲ ምልዕዓል ናብ ብረት ዝተሓወሶ ግጭት ኣምሪሑ። ብ20 ጥቅምቲ 2011 ተቐናቐንቲ ዕጡቓት ሊብያ ንሙዓመር አልቀዛፊ ኣብ ከባቢ መቦቆል ዓዱ ከተማ ሲርት ሒዞሞ። ብቪድዮ ተቐሪጹ ተዘርጊሑ ከም ዘሎ ናይ መወዳእታ ቃላቱ እንታይ ገይረኩም ንዓኹም ዞም ደቀይ ዝብላ ኮይነን ብዘይ ንሕስያ ጠያይት ተተኲሱሉ ተቐቲሉ። መቓብሩ ብደገፍቱ ከይልለ ሰባብ ዘይረኽቦ ኣብ ምድረ በዳታት ሰሃራ ኣብ ዘይተፈልጠ ተቐቢሩ። ሓደ ካብቶም ኣብ ኣፍሪቃ ብውልቀ መላኽነት ዝመርሑ ን27 ዓመታት ዝጸንሐ ፕሬዚደንት ቡርኪና ፋሶ ዝነበረ ብሌይዝ ካምፓወረ እዩ። ኣብ 1983 ብሌይዝ ካምፓወረ ዕልዋ መንግስቲ ካይዱ። ንቶማስ ሳንካራ ድማ ኣብ 33 ዕድሚኡ ፕሬዚደንት ክኸውን መዚዝዎ። እንተኾነ ሳንካራ ኢድ ገዛኢት ነበር ፈረንሳ ከም ዝነበሮ ዝግለጽ ኣብ 1987 ብጻዩ ብዝነበረ ብሌይዝ ካምፓወረ ወተሃደራዊ ዕልዋ ክካየደሉ እንከሎ ንሱ ድማ ተቐቲሉ። ካምፓወረ ቅዋም ብምቕያር ነገዛ ርእሱ ናይ ኩሉ ግዜ ፕሬዚደንት ብምግባር ን27 ዓመታት ብውልቀ መላኽነት ኣብ ስልጣን ብምጽናሕ ኣብ 2014 ንሱ እውን ዕልዋ ተኻይድሉ ካብ ስልጣን ተኣልዩ። ካምፓወረ ብስልጣን ኣብ ዝነበረሉ ብፍጹም ውልቀ መላኽነት ዝመርሕ ናይ ህዝቢ ርእቶ ዘይሰምዕ ናጻ ፕረስ ዘየፍቅድ ተቐናቐንቱ ዝኣስርን ዝቐትልን መራሒ ነይሩ። ካልእ ብሓይሊ ህዝቢ ካብ ስልጣን ዝተኣልየ ፕሬዚደንት ጋምብያ ነበር የሕያ ጃሜ እዩ። ንሱ ንጋምብያ ን22 ዓመታት ብውልቀ መላኽነት መሪሕዋ። ውልቀ መላኺ የሕያ ጃሜ ምስ ብጾቱ ኣብ 1994 ኣብ ጋምብያ ወተሃደራዊ ዕልዋ ብምክያድ ክሳብ 1997 ሓላፊ ወተሃደራዊ ቆንስል ኮይኑ መሪሑ። ኣብ 1996 ኣብ ዝተኻየደ ፕሬዚደንታዊ ምርጫ ድማ ብ56 ሚታዊት ስዒሩ ፕሬዚደንት ኮይኑ ቀጺሉ ፕሬዚደንት ነናይ 2-5 ዓመት ዝብል ቅዋም ብምስራዝ ኣብ ምርጫታት ተወዳዲሩ ተዓዊቱ ብዝብል ብድምር ን22 ዓመት መርሒ ኮይኑ። የሕያ ጃሜ ስልጣን ምስ ጨበጠ መጀመርያ ዝገበሮ ብሕታውያን ጋዜጠኛታትን ሬድዮታትን ካልእ ናይ ሚድያ መተሓላለፍትን ብምዕጻው ጋዜጠኛታት ኣሲሩ ሓሳብካ ብናጻ ምግላጽ ከልኪሉ
ናይ መንግስቲ ሜድያ ድማ ናብናቱ ናይ ፕሮፓጋንዳታት መሳርሒ ቀይርወን ቀጺሉ ንተቐናቐንቲ ፖለቲከኛታት ገለ ኣሲሩ ንገለ ድማ ተጨውዮም ከም ዝቕተሉን ከም ዝሓቁን ክገብር እንከሎ ኣብ ዘካይዶ ዝነበረ ምርጫታት ዳርጋ ንበይኑ እዩ ዝወዳደር ነይሩ ኣብ ስልጣን ኣብ ዝጸናሓሉ ሓያሎ ደቂ ኣንስትዮ ክዕመፃ እንከለዋ ዓሰርተታት ኣማይት ዜጋታት ድማ መሰረታዊ ሰብኣዊ መሰላቶም ተገፊፉ ተሰራጥዮምን ተሳቅዮምን ካብ ሃገሮም ወፂኦም ክስደዱ ተቐሲቦምን ኣብ 2016 ኣብ ዝተኻየደ ፕሬዝደንታዊ ምርጫ የሕያ ጃሜ ብናይ ሕጂ ፕሬዝደንት ኣዳማ ባሮው ተሳዒሩ መጀመርያ ስዕረቱ እኳ እንተተኣመነ ድሒሩ ግን ስልጣኑ ምርካብ ስለ ዝኣበየ ቁጠባዊ ማሕበረሰብ ምዕራብ ኣፍሪቃ ማለት ኤኮዋስ ናብ ጋምቢያ ሰራዊት ክልኽ ተገዲዱ ድሕሪዚ የሕያ ጃሜ ናብ ኢኳቶርያል ጊኒ ብምህዳም ኣብቲ ሃገር ዕቑባ ተዋሂብዎ ይነብር ኣሎ ን38 ዓመታት ንኣንጎላ ዝመርሐ ጆስ ኤድዋርዶ ዶስ ሳንቶስ እዩ ንሱ ሃገሩ ካብ መግዛእቲ ፖርቱጋል ናጻ ምስ ወፀት ኣብ 1979 እዩ ናብ ስልጣን ደይቡ ክሳብ 2017 ድማ መርሐ ኮይኑ ቐጺሉ ዶስ ሳንቶስ ናይ መጀመርያ 20 ዓመታት ስልጣኑ ምስ ዩኒታ ዝተባሃሉ ዕጡቓት ሓይልታት ኣብ ምቅላስ ይሕሊፍዎ ናይ ስልጣን መዓልቲ እኳ እንተብቅዐ ብስም ጸጥታ ንካልኦት ዕድል ከይሃበዩ ሕሊፍዎ ነዝቐጸለ 26 ዓመታት ድማ ፍጹም ውልቀ መላኺ ብምዃን ኣብ 2016 ብገዛ ፍቓዱ ስልጣን ከም ዝገድፍ ድሕሪ ምግላጹ ኣብ 2017 ብጆ ሎሬንሶ ተተኪዩ ናብ ዚምባብዌ ምስ ንሰግር ነታ ሃገር ን37 ዓመት መጀመርያ ከም ቀዳማይ ሚኒስተር ቀጺሉ ድማ ከም ፕሬዚደንት ኮይኑ ዝመርሐ ሮበርት ሙጋቤ እዩ ኣብ 2013 ወዲ 89 ዓመት ኣብ ዝነበረሉ ን5 ተወሳኺ ዓመት ክመርሕ ብምምራጹ ብዕድመ ዝዓበየ መራሕ ነይሩ ኣብ 2017 ምኽትሉ ንዝነበረ ምኽትል ፕሬዚደንት ኤመርሶን ምናንገዋ ብምእላይ ብ40 ዓመት ንእትንእሶ ግሬስ ሙጋቤ ንዝተባህለት በዓልቲ ቤቱ ክትክዋ ሓጺዋ ብገዛእ ዝመርሖ ዝነበረ ሰልፊ ከይተረፈ ተቃውሞ ድሕሪ ምስዓቡ ሰራዊት ኢዱ ብምእታው ብዕልዋ መንግስቲ ካብ ስልጣን ኣልይዎ ብቁጠባ ንዚምባብዌ ዝሓመሰን ናብ ድኽነት ዝሸመመን ሙጋቤ ናይ ዕድመ በዓል ጸጋ ብምንባሩ ዝተረፈ ዕድሚኡ ብሰላም ክሕልፎ ነጻ ተለቂቑ ነይሩ ኣብ 2019 ናብ ሲንጋፖር ሕክምና እናገበረ ኣብ 96 ዓመት ዕድሚኡ ሞይቱ ተመሳሳሊ ታሪክ ዘለዎ 20 ዓመት ዝመርሐ ፕሬዚደንት ኣልጀርያ ዓብዱልዓዚዝ ቡተፍሊቃ ን30 ዓመታት ዝመርሐ ፕሬዚደንት ሱዳን ነበር አልበሺር ብምልዓል ህዝቢ ካብ ስልጣኖም ክእለዩ ተገዲዶም ን18 ዓመታት ንሪፐብሊካዊት ኮንጎ ዝመርሐ ብዕድመ ካብ ኩሎም ዝናሰ ጆሴፍ ካቢላ ድማ ብምርጫ ተሳዒሩ ብጸቕጢ ማሕበረሰብ ዓለም መንበረ ስልጣኑ ረኪቡ መብዛሕትኦም ዞም ኣብ ስልጣን ዘለውን ካብ ስልጣን ዝተኣልዩን መራሕቲ ኣብ ንኡስ ዕድሚኦም ተቓለስትን ኣብ ምምፃእ ናጽነት ሃገራቶም ዓብ እጃም ዘበርከቱን ብምዃኖም ኣብ መጀመርታ ብህዝቢ ፍትዋት እዮም ነይሮም እንተኾነ ድሒሮም ናይ ህዝቢ ስምዒት ብምምዝማዝ ናብ ውልቀ መለኽቲ ዝተቐየሩ እዮም ገለ ካብዚኦም ፍጹም ምርጫ ክሕረሙ እንከለዉ ገለ ድማ ስማዊ ምርጫ የካይዱ ነይሮም ነዝቃወሞም ይኣስሩን ይሕቅቑን ሓሳብካ ምግላጽን ናጻ ፕረስ ይእግዱ መሰረታዊ መሰል ይዕምፁ ኣብ ሃገራቶም ናይ ዝግበር ፖሊሲታት ሓደግትን ገደፍትን ይኾኑ ናይ ካልእ ርእይቶ ኣይቅበሉን ገለውን ህዝቢ ዘረከቦም ስልጣን ናብ ውሉድ ወለዶኦም መቕረቦም ከሰጋግሩ ይሕልኑ ህዝቢ ዝርዕዶም ውልቀ መለኽቲ ንባዕሎም ካብ ህዝቢ ዝርዕዱ ምዃኖም ህዝብን ተተላዒሉ ካብ ስልጣኖም ክዕለዉ ኣብ ቀረባ ምዃኖም ሰነዳዊ ምርምር ሃው ቱ ቢኬም ኤ ታይራንት ከመይልካ ውልቀ መላኺ ትኸውን ይሕብር ሬድዮ ኤረና ክቡራት ሰማዕትና ብዓወት ኣረጋይ ዝተዳለወ ናይዚ ሰሙን እዚ ኣፍሪቃ ብሰሙን እዚ ትሕሶና ኣብዚ ተዛዚሙ ኣሎ ዝመጽእ ሰሙን ብተመሳሳሊ መደብ ዝተፈለየ ትሕሶ ክሳብ ንራኸብ ሰላም ቅነ